ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 6 ሚያዝያ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ዜና ክፍልም። ፕሬዚደንት ኢሳያስ ኣፈወርቂ ትማሊ ንምኽትል ኣዛዚ ሓይሊ ባሕሪ ሩስያ ኣብ ኣዳራሽ ሃገር ተቐቢሉ ኣዘራሪቡ። በዓል መዚ መጓዓዝያ ምድሪ ዲጂታዊ ኣተዓቓቕባ ሰነዳት የተኣታቱ ኣሎ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕግታት ንምንካይ ንመራሕትን ወነንትን መካይን ኣስተምህሮ ሂቡ። ሩስያ ውድድራት ኦሎምፒክ ፓሪስ ንምትዕንቓፍ ትንቀሳቐስ ኣላ ክብል ፕሬዚደንት ፈረንሳ ንዝሃቦ መግለጺ ነጺጋቶ። ኣብ ክፍለ ሃገር ኒውዮርክ ኣሜሪካ 4.8 ሬክተር ምንቅጥቃጥ ምድሪ ተኸሲቱ። ቻይና ምስ ኣሜሪካ ዘለዋ ንግዳዊ ፍልልያት ንምጽባብ ከም እትጽዕር ደጊማ ኣፍሊጣ። መቐጸልታ ናይቲ ብ2 ሚያዝያ ኣብ ወደባዊት ከተማ ባጽዕ ዝተኻየደ ርክብ ትማሊ 5 ሚያዝያ ፕሬዚደንት ኢሳያስ ኣፈወርቂ ንምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ኣብ ኣዳራሽ ሃገር ተቐቢሉ ኣዘራሪቡ። ነቲ ስነ ስርዓት ዝተኸታተለ ጋዜጠኛ ሻም ተወልደ ዘዳለዎ ዜናዊ ጸብጻብ ኣሎ፣ ይስዕብ። ፕሬዚደንት ኢሳያስ ኣፈወርቂ ኣብ ኤርትራ ዑደት ክፍጽም ንዝቐነየ ምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ምኽትል ኣድሚራል ቭላድሚር ካስታኖቭ ትማሊ 5 ሚያዝያ ኣብ ሰዓታት ምሸት ኣብ ኣዳራሽ ሃገር ተቐቢሉ ኣዘራሪብዎም። እዚ ርክብ እዚ መቐጸልታ ናይቲ ብ2 ሚያዝያ ኣብ ወደባዊት ከተማ ባጽዕ ዘካየድዎ ቀዳማይ ርክብ ኮይኑ፣ ኣብ ምድልዳል ተጀሚሩ ዘሎ ክልተኣዊ ዝምድናታት ዘተኮረ እዩ ነይሩ። ኣብቲ ርክብ ብወገን ኤርትራ ሓለቓ ጠቕላሊ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ፣ ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ሮመዳን ዑስማን ኣውልያይን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን፣ ብወገን ሩስያ ድማ ኣምባሳደር ኣብ ኤርትራ ኢጎር ሞዝጎን ካልኦትን ተሳቲፎም ነይሮም። ብምኽንያት እቲ ዑደት ፕሬዚደንት ኢሳያስ ኣፈወርቂ ንላዕለዋይ ልኡኽ ፌደሬሽን ሩስያ ናይ ድራር እንግዶት ገይሩ። ኣብ ባጽዕ ኣብ ዝተኻየደ ቀዳማይ ርክብ ፕሬዚደንት ኢሳያስን ምኽትል ኣድሚራል ቭላድሚር ካስታኖቭን ኣብ ምዝዛም ወርሒ ሓምለ 2023 ኣብ ከተማ ሴንት ፒተርስበርግ ኣብ ዝተኻየደ ዋዕላ ሩስያ ኣፍሪቃ ኣብ ዝተበጽሐ ስምምዓት ብሓፈሻ፣ ኣብ መንጎ ኤርትራን ፌደሬሽን ሩስያን ኣብ ዝተፈላለዩ ጽላታት ኣብ ዘሎ ዝምድናን ምትሕብባርን ድማ ብፍላይ ኣተኪሮም ከም ዝዘተዩ ዝዝከር እዩ። እዚ ከምዚ ኢሉ እንከሎ፣ ልኡኽ ፌደሬሽን ሩስያ ጽርግያን ተፈጥሮኣዊ ሃብቲ ገረብን ሰሜናዊ ባሕሪ፣ ኣብ ከባቢ መዓስከር ደንደን ዝርከብ ኣብ እዋን ሓርነታዊ ቃልሲ ዝዓነዋ ታንክታትን ድሩዓት መካይንን ገዛእቲ ስርዓታት ኢትዮጵያ ዝተኣከበሉ ቦታ፣ ኣርት ዴኮ ከተማ ኣስመራ፣ ሓወልቲ ፑሽኪን፣ ከምኡውን ካልእ ጥንታውን ታሪኻውን ቦታታት እናተዘዋወረ ተዓዚቡ። ኣቐዲሙ ብ3ን 4ን ሚያዝያን እውን እቲ ልኡኽ ኣብ ዞባታት ደቡባውን ሰሜናውን ቀይሕ ባሕሪ ልምዓታውን ትሕተ ቅርጻውን ቦታታት ምብጽሑ ዝዝከር እዩ። እዚ ዑደት እዚ ብምኽንያት መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ፌደሬሽን ሩስያን ዝተወደበ እዩ። ብምኽትል ኣዛዚ ሓይሊ ባሕሪ ፌደሬሽን ሩስያ ምኽትል ኣድሚራል ቭላድሚር ካስታኖቭ ዝተመርሐ ላዕለዋይ ልኡኽ ፌደሬሽን ሩስያ ካብ 1 ሚያዝያ ኣብ ኤርትራ ዝገበሮ ዑደት ዛዚሙ ሎሚ ሰዓት 6 ንግሆ ካብ ኣህጉራዊ መዓርፎ ነፈርቲ ባጽዕ ተፋንዩ። ብምኽንያት መበል 30 ዓመት ወግዓዊ ምምስራት ዲፕሎማስያዊ ዝምድናታት ኤርትራን ፌደሬሽን ሩስያን ካብ 28 መጋቢት ኣብ ወደብ ባጽዕ ዑደት ክትፍጽም ዝቐነየት ወተሃደራዊት መርከብ ሓይሊ ባሕሪ ፌደሬሽን ሩስያ ማርሻል ሻፖሺንኮቭ እውን ትማሊ 5 ሚያዝያ ከም እተፋነወት ይፍለጥ። በዓል መዚ መጓዓዝያ ምድሪ ዲጂታዊ ኣተዓቓቕባ ሰነዳት ብምትእትታው ስሉጥን ጽፉፍን ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ዳይሬክተር ጨንፈር ምዝገባን ላይሰንስን ኣቶ ዮሴፍ ተስፋይ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ኪኖ ምዕቃብ ፋይላት ዝኸይድ ኣገዳስነት ከም ዘለዎ ብምጥቃስ፣ ንመሻርኽቲ ኣካላት ብሓፈሻ ንቤት ጽሕፈት ኣታዊ ውሽጢ ሃገር፣ ኢንሹራንስ፣ ቤት ፍርዲ፣ ፖሊስን ፖሊስ ትራፊክን ከም መወከሲ ከም ዘገልግል ኣብሪሁ። ሓላፊ ኣሃዱ መዝገብ ኣቶ ኣሰፋው ክፍለ ብግዲኡ፣ ኣብ 2023 ብጠቕላላ 120 ሽሕ ውልቀ መዛግብ ተሽከርከርቲ ንኣገልግሎት ክንቀሳቐስ እንከሎ፣ እቲ 4800 ካብኡ መስርሕ መሸጣ መካይን ንምክያድ ከም ዝተንቀሳቐሰ ኣረጋጊጹ። ዝተዋሃደ ዕዮ ኣብ ስሉጥነት ዓብዪ ኣስተዋጽኦ ከም ዘለዎ ዝሓበረ ኣቶ ኣሰፋው፣ ቁጽሪ ፍቓድ ምምራሕ ፓቴንቲ ዝሓዙ 210,000 ክበጽሕ እንከሎ፣ ሓድሽ ኣንጸባራቒ ሰሌዳ ዝዓጠቓ ተሽከርከርቲ ድማ 50,000 ከም ዝበጽሓ ሓቢሩ። ሓላፊት ኣሃዱ ጉዳይ ተሽከርከርቲ ወይዘሮ ኣስመረት ግርማይ ድማ፣ ቤት መዝገብ ዓንዲ ሕቖ ናይቲ ዕለታዊ ዘካይድዎ ንጥፈታት ምዃኑ ጠቒሳ፣ ነቲ ብጉልበት ሰብ ዝካየድ ኣተዓቓቕባ ሰነዳት ናብ ዘመናዊ ምስግጋሩ ንውጽኢታውነት ናይቲ ስራሕ ኣገዳሲ ከም ዝኾነ ገሊጻ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕግታት ትራፊክን ሸለልትነትን ዝጠንቆም ሓደጋታት ንምንካይ ዝዓለመ ኣስተምህሮ ብ5 ሚያዝያ ንኣስታት 300 መራሕትን ወነንትን ዓበይትን ንኣሽቱን መካይን፣ ወነንቲ ጋራጃት፣ ትካላት ስራሓት ሓጺንን ትምህርቲ ምምራሕ መኪናን ኣብ ባሮንቲ ሂቡ። ሓላፊ ፖሊስ ትራፊክ ሜጀር ንራዮ ጸጋይ ኣብ ዝሃቦ መግለጺ፣ ሓደጋታት ትራፊክ ወዝብን ኣብ ዝኾነ ቦታን ግዜን ክኽሰት ዝኽእልን እኳ እንተኾነ፣ ተሽከርከርቲ ኣብ ኣጠቓቕማ ጽርግያ፣ ሕግታት ትራፊክን ባህርያት ተሽከርከርትን ዘለዎም ኣፍልጦ ምዕባይ ንተርእዮ ሓደጋታት ከቃልሉ ከም ዝኽእል ብምሕባር፣ ጥዕና ተሽከርካሪት ብግቡእ ዘይምርግጋጽ፣ ትሑት ናይ ምርኣይን ምስማዕን ጸገም እንከለካ ምምራሕ፣ ኣልኮላዊ መስተ ሰቲኻ መኪና ምዝዋር፣ ትሑት ብቕዓትን ልዕሊ ዓቐን ጽዕነትን ካብቶም ገኒኖም ዝረኣዩ ጠንቅታት ምዃኖም ኣብሪሁ። ሓላፊ ምርመራ ሓደጋ ትራፊክ ኣቶ ኢሳያስ ብርሃነ ብወገኑ፣ ብደረጃ ዞባ ኣብ ቀዳማይ ርብዒ 2024 ጥራይ ህይወት 11 ሰባት ዝቐዘፈ፣ ኣብ 190 ሰብኣዊ ኣካላዊ ማህሰይቲ ዘስዓበን ኣስታት 2 ሚልዮን ናቕፋ ዝግመት ንዋታዊ ዕንወት ዘውረደን 128 ሓደጋታት ከም ዘጋጠመ ብምጥቃስ፣ ሓደጋታት ትራፊክ ንምንካይ ብፖሊስ ዝካየድ ንጥፈታት ንበይኑ ኣኻሊ ስለ ዘይኮነ፣ ኩሎም መሻርኽቲ ኣካላት፣ ብፍላይ ድማ መራሕቲ መካይን ተረኦም ከዕዝዙ ጸዊዑ። ኣቶ ኢሳያስ ኣስዒቡ፣ ሓደጋታት ትራፊክ ንምንካይን ንቕሓት ኣሽከርከርቲ ንምዕባይን ቁጽጽራዊ ስራሓትን ናይ ኣስተምህሮ መደባትን ብቐጻልነት ከም ዝካየድ ብምጥቃስ፣ ሕግታት ትራፊክ ንዝጥሕሱን ንሓደጋ ዘቃልዑ ተግባራት ንዝፍጽሙን ሕጋዊ ስጉምቲ ከም ዝውሰደሎም ኣረዲኡ። ተሳተፍቲ ኣብ መወዳእታ፣ ወነንቲ ብሽክለታን ዓረብያታትን ንሕግታት ትራፊክ ተማእዚዞም ክንቀሳቐሱ፣ ተወሰኽቲ መብራህቲ ንዝግጠመለን መካይን ድማ ጠንቂ ሓደጋታት ክኾና ስለ ዝኽእላ መግትኢ ክግበረለን ዝብል ርእይቶታት ኣቕሪቦም። ኣብ ንኡስ ዞባ ሽዕብ ካብ በረኽቲ ቦታታት ዝወርድ ውሕጅ ኣብ ሕርሻዊ ጥቕሚ ንምውዓል ሰፊሕ ወፍራታት ምዕቃብ ሓመድን ማይን ይካየድ ኣሎ። ኣመሓዳሪ ምምሕዳር ከባቢ ሰሜን መንሸብ ኣቶ ስዒድ ናስር፣ ዕላማ እቲ ኣብ ሸሞንተ ምምሕዳራት ከባቢ ዝሰላሰል ዘሎ ብጉልበት ሰብን ኣብዑርን ዝተደገፈ ወፍራታት፣ ነቲ ብውሕጅ ዝዓነወ ትሕተ ቅርጺ ብሓፈሻ፣ ዓግማት፣ ጀሪፋትን ዛላታትን ድማ ብፍላይ ንምጽጋን ከም ዝኾነ ገሊጹ። ኣቶ ስዒድ ኣስዒቡ፣ ብሰንኪ ምዕናው ሕርሻዊ ትሕተ ቅርጺ እቶታውነት ከም ዝጎደለ ብምብራህ፣ ሓረስቶት ንዘጓንፎም ባህርያዊ ሽግር ሰጊሮም እቶታውነቶም ንምኽዕባት ዕቱብ ምድላዋት ይገብሩ ከም ዘለዉ ወሲኹ ኣረዲኡ። ኣብ ንኡስ ዞባ ሽዕብ ብኽራማት ባሕርን ከበሳን ዝሕረስ ልዕሊ 8,000 ሄክታር ከም ዘሎ ሰነዳት እቲ ምምሕዳር የነጽር። ኣብ ንኡስ ዞባ ሰገነይቲ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ ካብ 22 ክሳብ 25 መጋቢት ንተማሃሮን ሰራሕተኛታት መንግስትን ጎስጓስ ተኻይዱ። እቲ ንተማሃሮ ኣብያተ ትምህርቲ ካልኣይ ደረጃ ሰገነይትን ማእከላይን ካልኣይን ደረጃ ማይ ሰራውን ከምኡውን ንሰራሕተኛታት ዝተኻየደ መደብ ኣብ ልግሲ ደም ዝጸንሖም ኣፍልጦ ብምዕባይ ደም ኣብ ዝድለየሉ ብወለንትኦም ንኽልግሱ ዝዓለመ እዩ። ሓላፊ ማሕበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ተኽለማርያም በየነ፣ ንዕላማታት ማሕበርን ረብሓታት ልግሲ ደምን ብዝርዝር ድሕሪ ምብራህ፣ ብዝትካእ ደም ዘይትትካእ ህይወት ምድሓን ዝፈጥሮ ሕልናዊ ዕግበት መዳርግቲ ከም ዘይብሉ ኣብሪሁ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ውድድራት ኦሎምፒክ ፓሪስ ንምትዕንቓፍ ትንቀሳቐስ ኣላ ክብል ፕሬዚደንት ፈረንሳ ዝሃቦ መግለጺ ነጺጋቶ። ፕሬዚደንት ኢማኑኤል ማክሮን፣ ሩስያ ንጸጥታ ናይቲ ኣህጉራዊ ውድድራት ንምዝራግ ክትሰርሕ ከም እትኽእል እዩ ብ5 ሚያዝያ ኣሚቱ። ይኹን እምበር፣ ሃገሩ ጸጥታ ካልኦት ሃገራት ንምዝራግ ከም ዘይትዋፈር ዝገለጸ ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ እቲ መግለጺ ኣካል ናይቲ ሃገራት ምዕራብ ንሩስያ ንምድዋን ዘካይድኦ ዘለዋ ዘመተ ምዃኑ ኣረዲኡ። መግለጺ ፕሬዚደንት ማክሮን ነቲ ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ተፈጢሩ ዘሎ ምትፍናን መሊሱ ዘኸርር ምዃኑ ፔስኮቭ ኣረዲኡ። ፕሬዚደንት ማክሮን፣ ኔቶ ኣንጻር ሩስያ ዝዋጋእ ሰራዊት ናብ ዩክሬን ክልእኽ ከም ዝኽእል ኣብ ዝሓለፈ ቀረባ ግዜ ዝሃቦ መግለጺ ንመንግስቲ ሩስያ ምቑጥዑ ይዝከር። ኔቶ ድሕሪ ዝሑል ኲናት ዝዓበየ ምዃኑ ዝግለጽ ዘመተ ኣንጻር ሩስያ የካይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ትማሊ 5 ሚያዝያ ኣብ ሰሜናዊ ምብራቕ ክፍለ ሃገር ኒውዮርክ ኣሜሪካ 4.8 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ምምሕዳር እታ ክፍለ ሃገር ኣፍሊጡ። ድሕሪ እቲ ቀዳማይ ምንቅጥቃጥ ዝሰዓበ ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ እቲ ምምሕዳር ወሲኹ ገሊጹ። ተወሳኺ ምንቅጥቃጣት ክኽሰት ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ ነበርቲ ክጥንቀቑ ኣዚዞም ኣለዉ። ኣብ ክፍለ ሃገር ኒውዮርክ ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ኣብ ሰብን ንብረትን ክሳራ ከም ዝወርድ የረድኡ። ህዝባዊት ሪፓብሊክ ቻይና ምስ ኣሜሪካ ዘለዋ ንግዳዊ ምፍልላይ ንምጥባብ ከም እትጽዕር ደጊማ ኣፍሊጣ። እዚ ዝተገልጸ ሰብ መዚ ንግዲ ክልቲአን ሃገራት ካብ 2 ክሳዕ 5 ሚያዝያ ኣብ ኣሜሪካ ኣብ ዘካየድዎ ርክብ እዩ። ህዝባዊት ሪፓብሊክ ቻይና ንክልቲአን ብማዕረ ብዘርብሕ መገዲ ንግዳዊ ንጥፈታት ከተካይድ ቅርብቲ ከም ዘላ ብምጥቃስ፣ ኣሜሪካ ተመሳሳሊ ድልውነት ክህልዋ ኣተሓሳሲባ። እቲ ዝርርብ ፍልልያተን ንምዕራፍ ሱር በተኻዊ ለውጢ ከምጽእ ዝኽእል እኳ እንተዘይኮነ፣ ንተወሳኺ ርክብ ባይታ ከጣጥሕ ከም ዝኽእል ግና ይእመት። ህዝባዊት ሪፓብሊክ ቻይናን ኣሜሪካን ኣብ መንጎአን ተፈጢሩ ዘሎ ዘይምቅዳው ብዘተ ንምፍታሕ ክዝትያ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ዛጊት ግና ኣዕጋቢ ውጽኢት ከም ዘይተረኽቦ የረድኡ። ኣሜሪካ ፖለቲካውን ቁጠባውን ረብሓታታ ንምውሓስ ኣብ ልዕሊኣ ጸቕጢ ክትገብር ከም ዝጸንሐት እያ ህዝባዊት ሪፓብሊክ ቻይና ክትወቅስ ጸኒሓ። ዘይምቅዳው ክልቲአን ሃገራት ብፍላይ ካብ ዝሓለፈ ቀረባ መዓልታት መሊሱ ከም ዝኸረረ ጸብጻባት የረድኡ። ወተሃደራዊ ዓቕማ ተደልድል ዘላ ህንዲ ኒውክሌሳዊ ኣጽዋር ክስከም ዝኽእል ሓድሽ ወለዶ ባሊስቲክ ሚሳይል ከም ዝፈተነት ሓቢራ። እቲ ብ3 ሚያዝያ ዝተፈተነ ማእከላይ ርሕቀት ሚሳይል ክሳዕ 2000 ኪሎ ሜተር ክውንጨፍ ከም ዝኽእል ወተሃደራውያን ክኢላታት ናይታ ሃገር ገሊጾም። እቲ ፈተነ ንጸጥታ ካልኦት ሃገራት ብኣሉታ ከም ዘይጸሉ ዝሓበሩ ሰብ መዚ ምክልኻል ህንዲ፣ ልኡላውነት ንምውሓስን ግዳማዊ ተጻብኦታት ንምምካትን እወታዊ ተራ ከም ዝህልዎ ኣረዲኦም። ህንዲ ምስ ሩስያ ብምትሕብባር ዘማዕበለቶ ብራስሞስ ዝተሰመየ ናይ ነዊሕ ርሕቀት ክሩዝ ሚሳይል ብ29 መጋቢት ከም ዝፈተነት ዝዝከር እዩ። እቲ ዘመናዊ ኣጽዋር ልዕሊ 5000 ኪሎ ሜተር ከም ዝውንጨፍን ዕላምኡ ናይ ምውቃዕ ዝለዓለ ብቕዓት ከም ዘለዎን እዩ ተሓቢሩ። መንግስቲ ህንዲ ዝሓለፈ ወርሒ መጋቢት ኣብ ምምዕባል ሚሳይላት ዘገልግል 2.5 ቢልዮን ዶላር ተወሳኺ ባጀት ክስልዕ ከም ዝወሰነ ይግለጽ። ብሪጣንያዊ ኩባንያ ነዳድን ጋዝን ሼል ኣብ 2023 ኣብ ውሽጢ 115 ዓመታት ዝዓበየ መኽሰብ ከም ዝኸዓበተ ኣፍሊጡ። እቲ ብኣከባቢያዊ ብከላ ዝውቀስ ግዙፍ ኩባንያ ኣብዚ ዝተጠቕሰ ዓመት ልዕሊ 40 ቢልዮን ዶላር መኽሰብ ከም ዝረኸበ እዩ ኣብ ጸብጻቡ ኣስፊሩ ዘሎ። እቲ ኩባንያ ኣብ ናይጄርያ ብዘስዓቦ ኣከባቢያዊ ብከላ ሚልዮናት ዶላር ክኸፍል ተሓቲቱ ከም ዘሎ ይፍለጥ። ብሰንኪ ኲናት ዩክሬን ዝተኸስተ ናህሪ ዋጋ ነዳድን ጋዝን መኽሰብ ናይቲ ኩባንያ ክብ ኣብ ምባል ቀንዲ ረቋሒ ምንባሩ ተገሊጹ። ዋጋታት ነዳዲ ኣብ 2024 ዝሃድእ ከም ዘይመስል ዝእምቱ ክኢላታት፣ እቲ ኩባንያ ልዕሊ መጠን መኽሰብ ክረክብ ከም ዝኽእል ይእምቱ። ኣብ ዝሓለፈ ቀረባ መዓልታት ዋጋ ነዳዲ ንበርሚል ኣስታት 90 ዶላር በጺሑ ምቕናዩ ይፍለጥ። ንሎሚ ቀዳም 6 ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንምኽትል ኣዛዚ ሓይሊ ባሕሪ ሩስያ ኣብ ኣዳራሽ ሃገር ተቐቢሉ ኣዘራሪቡ። በዓል መዚ መጓዓዝያ ምድሪ ዲጂታዊ ኣተዓቓቕባ ሰነዳት የተኣታቱ ኣሎ። ፖሊስ ትራፊክ ዞባ ጋሽ ባርካ ጥሕሰት ሕግታት ንምንካይ ንመራሕትን ወነንትን መካይን ኣስተምህሮ ሂቡ። ሩስያ ውድድራት ኦሎምፒክ ፓሪስ ንምትዕንቓፍ ትንቀሳቐስ ኣላ ክብል ፕሬዚደንት ፈረንሳ ንዝሃቦ መግለጺ ነጺጋቶ። ኣብ ክፍለ ሃገር ኒውዮርክ ኣሜሪካ 4.8 ሬክተር ምንቅጥቃጥ ምድሪ ተኸሲቱ። ቻይና ምስ ኣሜሪካ ዘለዋ ንግዳዊ ምፍልላይ ንምጽባብ ከም እትጽዕር ደጊማ ኣፍሊጣ። ንሰዓት ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ደሓን ዋዕሉ።